ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሓሙስ 15 ሰነ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻሜ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስቲ ዜና። ኤርትራ ብዘይ ፍቓድ ናብ ክሊ ቀይሕ ባሕሪ ኣትየን ዝተባህላ ነዳዲ ዘመላልሳ ክልተ መራኽብ ቀይዳ። ትግራይ ብሰንኪ ዓጸቦ ናይ ዝሞቱ ዘለዉ ብዝሒ ሰባት ይውስኽ ከም ዘሎ ተሓቢሩ። ሓያሎ መራሕቲ ሃገራት ኣፍሪቃ ንሩስያን ዩክሬንን ናብ ዘተ ሰላም ንምቅራብ ዝዓለመ ዑደት ናብ ክልቲኤን ሃገራት ከካይዱ እዮም። ኣብ ማያት ግሪክ ጃልባ ድሕሪ ምግልባጣ ሃለዋት ኣማኢት ስደተኛታት ጠፊኡ። ሩስያ ኒኩለራዊ ኣጽዋር ናብ ቤላሩስ ከም ዘጸግዐትን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኤርትራ ብዘይ ፍቓድ ናብ ክሊ ቀይሕ ባሕሪ ኣትየን ዝተባህላ ነዳዲ ዘመላልሳ ክልተ መራኽብ ቀይዳ። ኤርትራ ብዘይ ፍቓድ ናብ ክሊ ቀይሕ ባሕሪ ኣትየን ዝተባህላ ክልተ ነዳዲ ዘመላልሳ መራኽብ ከም ዝቐየደት ኣህጉራዊ በዓል መዚ ኣገልግሎት ወደብ ኣመልኪቱ። እተን ኣብ ሞልዶቭ ምዃነን ዝተሓበራ መራኽብ ምስ ኩነታት ኣየር ብዝተተሓሓዘ ኣብ ቀይሕ ባሕሪ ብዘጋጠመን ሓደጋ ብ26 ሚያዝያ ናብ ክሊ ማይ ኤርትራ ከም ዝተጸግዓ እዩ ተጠቒሱ። እንተኾነ ኣቐዲመን ናብ በዓል መዚ ኣገልግሎት ወደብ ኤርትራ ዝኾነ ናይ ህጹጽ ሓገዝ ጻውዒት ስለ ዘየቕረባ ብዓይኒ ስግኣት ተጠሚተን ኣብ ቀይዲ ከም ዝወዓላ ወናኒ እተን መራኽብ ዝኾነ ኩባንያ ቀረባት ነዳዲ ሞልዶቭ ሓቢሩ። እቲ ኩባንያ ብተወሳኺ ሰራሕተኛታት እተን መራኽብ ድሕሪ ሒደት መዓልታት ተፈቲሖም ናብ ሞልዶቭ ክበጽሑ እንከለዉ፣ እተን ነፍሲ ወከፈን ኣስታት 200,000 ሊትሮ ነዳዲ ከመላልሳ ዝኽእላ ማእከላይ ዓቐን ዘለወን መራኽብ ክሳብ እዚ እዋን እዚ ኣብ ኤርትራ ተታሒዘን ከም ዘለዋ ኣመልኪቱ። ሚኒስትሪ ጉዳያት ወጻኢ ሞልዶቭ እተን መራኽብ ብዘይ ዝኾነ ጸገም ዝፋነዋሉ መንገድታት ንምርካብ ምስ ሰበ ስልጣን ኤርትራ ይዘራረብ ከም ዘሎ መርበብ ዜና እታ ሃገር ኣቶል ታይምስ ብ12 ሰነ ኣብ ዘቕረቦ ጸብጻብ ኣረጋጊጹ። እተን ኣብ ኤርትራ ተታሒዘን ዘለዋ ክልተ መራኽብ መንግስታዊ ትካል ዝኾነ ኩባንያ ቀረብ ነዳዲ ሞልዶቭ ኣብ 2019 ካብ ግብጺ ዝሸመተን ኣርባዕተ ነዳዲ ዘመላልሳ ተመሳሰልቲ መራኽብ ምዃነን ንኣካያዲ ስራሕ መሓመድ ቃስም ብምጥቃስ እቲ መርበብ ዜና ሓቢሩ። ትግራይ ብሰንኪ ዓጸቦ ናይ ዝሞቱ ዘለዉ ብዝሒ ሰባት ይውስኽ ከም ዘሎ ተሓቢሩ። ኣብ ትግራይ ንህዝቢ ክዕደል ተጀሚሩ ዝነበረ ነዳዲ ደው ምባሉ ንኣማኢት ኣሽሓት ሰባት ንሓደጋ ጥሜት ኣቃሊዑ ከም ዘሎ ተፈሊጡ። ኣብቲ ክልል ድሮ ብሰንኪ እቲ ን2 ዓመታት ዝቐጸለ ኲናትን ዝተናውሐ ከበባን ልዕሊ 1 ሚልዮን ህዝቢ ንሓደጋ ጥሜት ተቓሊዑ ተጸባይ ረድኤት ኮይኑ እዩ ጸኒሑ። ድሕሪ ስምምዕ ፕሪቶርያ ኣብ 6 ኣዋርሕ ረድኤት ብስሩዕ ክበጽሕ ብምጅማሩ ተጸባይ ረድኤት ዝኾነ ህዝቢ ትግራይ ተስፋ ረኺቡ እኳ እንተነበረ፣ ምስ ምጥፍፋእ ተተሓሒዙ ዝዕድል እኽልን መሰረታዊ መግብታትን ደው ምባሉ ነቲ ሓደጋ ጠቕሊሉ ከውግድ ኣይከኣለን። ዘ ሪፖርተር ናብቲ ክልል ተዋፊሩ ኣብ ዘካየዶ ጸብጻብ፣ ኣብዘን ዝሓለፋ ኣርባዕተ ኣዋርሕ ዓሰርተታት ሰባት ብሰንኪ ዓጸቦ ከም ዝሞቱ ኣረጋጊጹ። ካብ መቐለ 40 ኪሎ ሜትር ንደቡብ ርሒቓ ኣብ እትርከብ ከባቢታት ሳምሪ ብሰንኪ ዓጸቦ 25 ሰባት ክሞቱ እንከለዉ፣ ኣብ ተንቤን ኣብ ዝርከብ ግዝያዊ መዕቆቢ ካብ ዝርከቡ ኣሽሓት ተፈናቐልቲ ድማ 19 ሰባት ህይወቶም ከም ዝሰኣኑ ኣመልኪቱ። ግዝያዊ ምምሕዳር ክልል ትግራይ ረድኤት ደው ምባሉ ኣብ ህዝቢ ከቢድ ብድሆታት ሻቕሎትን ፈጢሩ ከም ዘሎ እኳ እንተሓበረ፣ ብዓጸቦ ናይ ዝሞቱ ብዝሒ ሰባት ብዝርዝር ኣየነጸረን። ቀንዲ ካብ ለገስቲ እቲ ናብ ኢትዮጵያ ዝለኣኽ ረድኤት ዝኾነት ኣሜሪካ፣ ብሰበ ስልጣን መንግስቲ ፌደራል፣ ክልላትን ኣዘዝቲ ሰራዊትን ተጠፋፊኡ ዝተባህለ ኣእኻልን መሰረታዊ ነገራትን ምጽራይ ክሳብ ዝግበረሉ ካብ ዝሓለፈ ወርሒ ኣትሒዛ ደው ክተብሎ ከም ዝወሰነት ይፍለጥ። ሓያሎ መራሕቲ ሃገራት ኣፍሪቃ ንሩስያን ዩክሬንን ናብ ዘተ ሰላም ንምቅራብ ዝዓለመ ዑደት ናብ ክልቲኤን ሃገራት ከካይዱ እዮም። መራሕቲ ግብጺ፣ ደቡብ ኣፍሪቃ፣ ኡጋንዳ፣ ሴኔጋል፣ ዛምቢያን ኮንጎ ብራዛቪልን ሩስያን ዩክሬንን ናብ ዘተ ሰላም ከቀራርባ ንምዕዳም ዝዓለመ ዑደት ናብ ክልቲኤን ሃገራት ከካይዱ ምዃኖም መርበባት ዜና ገሊጸን። እቶም መራሕቲ ቅድሚ እቲ ኣብ ሩስያ ዝካየድ ዘተ መራሕቲ ሃገራት ኣፍሪቃን ሩስያን ናብ ከተማታት ሞስኮን ኪየቭን ብምብጻሕ ምስ ፕሬዚደንት ፑቲንን ዩክሬናዊ መዘንኡ ዘለንስኪ ክመያየጡ እዮም። ዕላማ እቲ ዕለቱ ብንጹር ዘይተጠቕሰ ዑደቶም ነቲ ንመላእ ዓለም ናብ ደንበታት ምምቕቓል ምትፍናንን ቁጠባዊ ቅልውላውን ሸይምዎ ዘሎ ኲናት ሩስያን ዩክሬንን ብዘተ ዝፍትሓሉ ተኽእሎታት ንምንዳይ እዩ። ፕሬዚደንት ደቡብ ኣፍሪቃ ሲሪል ራማፎሳ ብዛዕባ እቲ ኣካታዒ ኮይኑ ዘሎ ዋዕላ ብሪክስን ዑደት መራሕቲ ሃገራት ኣፍሪቃን ናብ ሞስኮን ኪየቭን ብዝምልከት ምስ ፕሬዚደንት ቻይና ዚ ቺንፒንግ ብቴሌፎን ከም እትዘራረብ መርበባት ዜና እታ ሃገር ኣረጋጊጸን። ንውዕል እቲ ኣህጉራዊ ቤት ፍርዲ ዝኸተመት ደቡብ ኣፍሪካ ብጉዳይ እቲ ዝመጽእ ወርሒ ኣብ ምእንጋድ ዋዕላ ብሪክስ ክትሳተፍ ትጽቢት ዝግበረሉ ፕሬዚደንት ፑቲን ኣብ ሻቕሎት ከም ዘላ እዩ ዝግለጽ። እቲ ንብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪካን ዝሓቖፈ ዋዕላ ሓሙሽተ ሃገራት ብሪክስ ብሰንኪ እቲ ኣብ ልዕሊ ፕሬዚደንት ሩስያ ቭላድሚር ፑቲን ብጉዳይ ክሲ ገበናት ኲናት ኣብ ዩክሬን ተመሓላሊፉሉ ዘሎ ኣብ ዝገሸሉ ሃገር ተታሒዙ ናብ ኣህጉራዊ ቤት ፍርዲ ክቐርብ ዝብል ትእዛዝ እዩ። ካብ ደቡብ ኣፍሪቃ ናብ ቻይና ክሰጋገር ከም ዝኽእል እዩ ዝምልከት። እንተኾነ ኣፈኛ መንግስቲ ደቡብ ኣፍሪቃ ብ13 ሰነ ኣብ ዝሃቦ መግለጺ ዛጊት ብዘለዎ ኣፍልጦ እቲ ዋዕላ ኣብ ደቡብ ኣፍሪቃ ከም ዝካየድ እዩ ሓቢሩ። ዝበዝሐ ቁጠባዊ፣ ፖለቲካውን ዲፕሎማስያውን ምትእስሳራት ምስ ሃገራት ምዕራብ ዝኾነ ደቡብ ኣፍሪቃ ነቲ ዋዕላ ብምትእንጋድ ንፕሬዚደንት ፑቲን ኣብ መሬት ክትቅበሎ እንተኽኢላ ግዳይ ጸቕጥን እገዳን ክትከውን ከም እትኽእል ተንተንቲ ይእምቱ። ኲናት ሩስያን ዩክሬንን ንሓያሎ ሃገራት ኣፍሪቃ ብዘይካታ ኣስዒቡለን ዘሎ ናይ ሸመተ እኽልን ቁጠባዊ ዘይምርግጋእን ኣብ ዲፕሎማስን ፖለቲካዊ መርገጺታት ጸቕጢ እውን ፈጢሩለን ይርከብ። ካብ 26 ክሳብ 29 ሓምለ ኣብ ከተማ ፒተርስበርግ ኣብ ዝካየድ ዋዕላ መራሕቲ ሃገራት ኣፍሪቃን ሩስያን ካብቲ ኣብ ቁጠባ፣ ንግዲ፣ ወፍርን ካልእ ናይ ምትሕግጋዝ ጽላትን ንላዕሊ ናብ ደገፍን ፖለቲካዊ መርገጽን ምስ ሩስያ ከይዛዙ ዘሻቐለን ሃገራት ምዕራብ በብወገነን ዲፕሎማስያዊ ወፍርታት ኣብ ምክያድ ይርከባ። ኣብ ማያት ግሪክ ጃልባ ድሕሪ ምግልባጣ ሃለዋት ኣማኢት ስደተኛታት ጠፊኡ። ኣብ ገማግም ደቡባዊ ግሪክ ጃልባ ድሕሪ ምግልባጣ ብውሕዱ 79 ሰባት ከም ዝሞቱን ልዕሊ 100 ድማ ከም ዝደሓኑን ተገሊጹ። ሰብ መዚ ግሪክን ኣህጉራዊ ውድብ ፍልሰትን ወይ ከዓ IOMን ግን ኣብታ ጃልባ ብኣማኢት ዝቑጸሩ ስደተኛታት ተሰቒሎም ክነብሩ ከም ዝኽእሉ ገሊጾም። እዚ ኣብዚ ዓመት ካብ ዝተራእየ ሓደጋታት እቲ ኣዝዩ ዝኸፍአ ክኸውን ከም ዝኽእል ይግለጽ ኣሎ። እታ ዝግባእ ሓገዝ ዘይረኸበት ጃልባ ካብ ፖይሎስ ንደቡባዊ ምዕራብ ኣስታት 80 ኪሎ ሜተር ኣብ ዝርሕቐቱ ቦታ ከም ዝጠሓለት ሓለዋ ገምገም ባሕሪ ግሪክ ሓቢሩ። እቶም ኣባላት ሓለዋ ገማግም ባሕሪ እታ ጃልባ ብሰሉስ ኣብ ኣህጉራዊ ማያት ምንባራ ነፋሪት ትካል ዶብ ኤውሮጳ ፍራንቴክስ ከም ዝረኣየታን ኣብታ መርከብ ዋላ ሓደ ሰብ ናይ ህይወት ኣድሕን ጃኬት ተኸዲኑ ከም ዘይነበረን ገሊጾም። ድሕሪ ሒደት ሰዓታት እታ ጃልባ ምስ ጠሓለት ዝተጀመረ መስርሕ ምድሓን ህይወት ብሓያል ንፋስን ማዕበልን ከም እተሓላለኸ ተፈሊጡ። ሓለዋ ገማግም ባሕሪ ግሪክ ሰበ ስልጣን እታ ሃገር እታ ስደተኛታት ዝጸዓነት ጃልባ ኣብ ሕማቕ ኩነታት ምንባራ ብዝተፈላለየ ምንጭታት እኳ እንተሓበሩ ኣብ እዋኑ ህጹጽ ሓገዝ ከም ዘይተላእኸ ሓቢሮም። ብዘይካዚ እቶም ስደተኛታት ሰብ መዚ ግሪክ ንስደተኛታት ንምግታእ ዘዘውትርዎም ኣሰቃቅን ብልሓታውን ኣገባባት ስለ ዝፈልጡ ክቱር ፍርሒ ክነብሮም ከም ዝኽእል ሓቢሮም። እታ ጃልባ ካብ ሊብያ ተበጊሳ ናብ ኢጣልያ ትኸይድ ከም ዝነበረትን መብዛሕትኦም እቶም ኣብታ ጃልባ ዝነበሩ ከኣ ኣብ ዕስራታት ዕድሚኦም ዝነበሩ ምዃኖም ይእመን። እቶም ካብቲ ሓደጋ ዝደሓኑ ስደተኛታት ኣብታ ጃልባ ካብ 500 ክሳብ 700 ዝኾኑ ሰባት ከም ዝነበሩ ገሊጾም። ነቲ ሓደጋ ቅድሚኡ ተራእዩ ዘይፈልጥ ዘሕዝን ፍጻመ ክብል ዝገለጸ ዳይሬክተር ጥዕና እቲ ዞባ ያንሲን ካርቪሊስ፣ እታ ጃልባ ልዕሊ ዓቕማ ሰባት ጽዒና ከም ዝነበረት ሓቢሩ። ሰራሕተኛ ገማግም ባሕሪ ስፐት ኒኮላ ኣሌክሲዩ መሳርሕቱ ኣብታ ጃልባ ተጸፍጺፎም ዝነበሩ ሰባት ናብ ሓደ ኣብ ባሕሪ ሜዲትራንያን ዝዓሞቐ ቦታ ክጥሕሉ ከም ዝረኣየ ንቴሌቪዥን እታ ሃገር ሓቢሩ። እቶም ውጻእ መዓት ናይታ ብ14 ሰነ 2023 ኣብ ገማግም ባሕሪ ግሪክ ዝጠሓለት ጃልባ ኣብ ከተማ ክላማታ ኣብ ዝርከብ ሆስፒታል ክንክን ይግበረሎም ከም ዘሎ ተገሊጹ። ፕሬዚደንት ግሪክ ካተሪና ሳኮሎፑሉ ንገለ ካብቶም ዝደሓኑ ሰባት ብምብጻሕ ሓዘና ገሊጻትሎም እያ። ግሪክ 25 ሰነ ሃገራዊ ምርጫ ንምክያድ ኣብ ምሽብሻብ እያ ዘላ። ፖለቲካውን መራሕቲ ድማ ነቲ ሽዑ ክካየድ ዝነበሮ ናይ ምርጫ ክትዕ ንሎሚ ሓሙስ ምሸት ኣመሓላሊፎምዎ ኣለዉ። ግሪክ ካብ ማእከላይ ምብራቕ ኤስያን ኣፍሪቃን ስደተኛታት ናብ ሃገራት ሕብረት ኤውሮጳ ዝሰጋገሩላ ቀንዲ መስመር እያ። ኣብ ዝሓለፈ ወርሒ መንግስቲ ግሪክ ነቶም ኣብ ባሕሪ ኣብ ሓደጋ ዝነበሩ ስደተኛታት ብሓይሊ ከም ዝሰጎም ዝገልጽ ቪድዮ ምስ ተዘርግሐ ካብ ማሕበረሰብ ዓለም ከቢድ ኣህጉራዊ ነቐፌታ ወሪድዎ እዩ። ብመሰረት ሓበሬታ ውድብ ሕቡራት ሃገራት ኣብዚ ዓመት ጥራይ ልዕሊ 70,000 ስደተኛታት ናብ ሃገራት ሕብረት ኤውሮጳ ኣትዮም ኣለዉ። ሩስያ ኒውክለራዊ ኣጽዋር ናብ ቤላሩስ ኣጸጊዓ። ኣብ ስደት እትርከብ መራሒት ተቃዋሚት ቤላሩስ ስቪትላና ቲካኖቭስካ ሚያስ ኒውክለራዊ ኣጽዋር ሩስያ ኣብ ኢድ ዕቡድ ውልቀ መላኺ ቤላሩስ ምእታው ሓደጋ ከም ዘለዎ ኣጠንቂቓ። ቲካኖቭስኪያ ኣብ ዋርሳ ኣብ ርእሰ ከተማ ፖላንድ ኣብ ዝሃበቶ መግለጺ፣ ምዕራባውያን ፖለቲከኛታት ድሕሪ ምፍራስ ሕብረት ሶቪየት ኣብ 1991 ካብ ሩስያ ወጻኢ ንፈለማ እዋን ታክቲካዊ ኒውክለራዊ ኣጽዋር ክንቀሳቐስ ስቕ ኢሎም ሪኦም ክትብል ከሲሳ። ፕሬዚደንት ቤላሩስ ኣሌክሳንደር ሉካሼንኮ ሚሳይላትን ቦምባታትን ናብታ ሃገር ከም ዝኣተዉ ድሕሪ ምርግጋጽ እዩ እታ መራሒት ከምኡ ዝበለት። መራሒ ቤላሩስ ሚስተር ሉካሼንኮ ነዚ ዝገለጸ ምስ ሓደ ሩስያዊ ኣቕራቢ መንግስታዊ ቲቪ ኣብ ዝገበሮ ቃለ መሕትት፣ ኣብ ገጠራት ቤላሩስ ኣብ ገለ ቦታታት ወታደራዊ መካይን ጽዕነትን መሳርሒታትን ብጥንቃቐ ኣብ ድሕሪት ተቐሚጦም ይረኣዩ ነይሮም ድሕሪ ምባሉ እዩ። እቲ ኣቕራቢ መደብ ንመግለጺኡ ከነጽር ምስ ሓተቶ፣ ክልቲኦም እናተዋዘዩ ዝዓይነቱ ሚስተር ሉካሼንኮ ፍሽኽ ኢሉ፣ "ኩሉ ኣይኮነን፣ ቀስ ብቐስ ይመጽእ ኣሎ" ኢሉ። ሚስተር ሉካሼንኮ ከም ቀንዲ መሓዛ ሩስያ ዝረአ ኮይኑ፣ ኣብ ለካቲት 2022 ፕሬዚደንት ቭላዲሚር ፑቲን ኣብ ልዕሊ ዩክሬን ንዝገበሮ ምሉእ ወራር ቤላሩስ ከም መበገሲት ኮይና ኣገልጊላ እያ። ሚስተር ሉካሼንኮ ኣብ ምዕራባውያን ሃገራት መሻርክቲ ዩክሬንን ምፍራም ዝዓለመ ብንጹር ኣብ ዝሃቦ ርእይቶታት፣ ቦምባታት ሩስያ ካብቲ ኣብ ካልኣይ ኲናት ዓለም ኣሜሪካ ኣብ ልዕሊ ናጋሳኪን ሂሮሺማን ዝደርበየቶ ቦምባታት ብሰለስተ ዕጽፊ ዝሓየለ ምዃኑ ኣስሚሩሉ። ወሲኹ ንፕሬዚደንት ሩስያ ቭላዲሚር ፑቲን ኒውክለሳዊ ኣጽዋር ጥራይ ከም ዘይሓተቶ ገሊጹ። ክምለሰሉ ሓቲተዮ ዝበለ ሉካሼንኮ ካብ ዳግማዊ ምጥቃዕ ንምክልኻል ከም ዘድልዮም ብምግላጽ፣ እዚ ድማ ንኹሉ ፖለቲካዊ ተቓውሞ ዝገበሮ ዓፈና ንምክንኻን እውን ዝጥቀመሉ ሓሶት እዩ ኢሉ። ሚስተር ሉካሼንኮ ኣብ 1994 ኣትሒዙ ኣብ ስልጣን ዝጸንሐ መራሒ እዩ። ኣብ 2020 ኣብ ዝተኻየደ ኣካታዒ ምርጫ ከኣ ከም ዝተዓወተ ድሕሪ ምግላጹ፣ ኣብታ ሃገር ሰፊሕ ህዝባዊ ናዕቢ ተላዒሉ ነይሩ እዩ። እንተኾነ ሓይልታት ጸጥታ KGB ቤላሩስ ብኣረሜናዊ ስጉምቲ ወሲዶም ኣዕጊሶሞ እዮም። ቤላሩስ ከም ዩክሬንን ካዛኪስታንን ኣብ 1990ታት ካብ ድሕረ ሶቪየት ሩስያን ምዕራባውያን ኣምሳያ ውሕስነት ጸጥታ ንምርካብ ኣብ 1990ታት ኒውክለራዊ ኣጽዋር ገዲፋቶ እያ። እንተኾነ ክሳብ ሕጂ ኣጽዋር ሩስያ ከም ዝበጽሐ ዝሕብር መርትዖ እኳ እንተዘይሃለወ፣ እዚ ዝገማጠል ዘሎ ኩነታት ዘመላኽት ይመስል። ሚስተር ፑቲን ንመጀመርያ ግዜ ኣብ መጋቢት ነቲ ምስጋር ኣጽዋር ዘፍለጠ ኮይኑ፣ ኣሜሪካ ኣብ ኤውሮጳ ተመሳሳሊ ኣጽዋር ከም ዘዋፈረት ኣመልኪቱ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።